عزو سلامتنا أديس أبا كابز مدبر استودي ETV تقبلوا كبرات تختاتلتي زي فلوي مدبيو فلوي مدب وانا وكنتات أدهيبو لو معنتي نكلت رأس قدات تخرط غيرنا نزرار بلو يخون تي حدش بريزيدنت جيزياو من محدار تقراي مس ممرات تتححيزوز نبرا كنتاتنا كمون منقست فيدرال ويدما كابيت مخري بهراو دحنة توهابا مجلس إلو زي أبا هجراوي كنتات زد هابا مجلس يوب كلت يوم زعباتات أدهيبنا كن الزرارة بينا سنة جزن كنا لكم تمنيتنا أيو مرها سلام مرسا كم ودما أنا جيتها شوالو ما بستوديو كنس أن إحنا سنة مكتال نكون لكم تمنيتنا أيو قاعدة هالمزاح قاعدة هنا سنة أوكي مباركس لو ما أنتي قدم كل عم توينا كم زي تزاربكو حدش بريزيدنت جيزياو من محدار تقراي تماريز الله ونسون ليتنال جنرال تادسو ردايو زحلفوا كل التعامتات بمكتل بريزيدنت نحلا في سكرتاريات كوينو الناس رحس انحيو حزي خاعنا بريزيدنت مسئلو مالتيو اعطو جيتاتشو رداها زحلفوا كل التعامتات ببريزيدنت نتكاقلقل صنيحو حزي بسلاماوي منقدي حلفنتو اركبو ناب مكتلو ناب زنبر ناب ليتنال جنرال تادسو ردا بيلالو زي رخكب زي أبا ديسابا يو تخايدو قدما منستر أبي أحمد كمون أبو منبر كوميشن حبرة أفريقيا محمود علي يوسف كالوت دبلوماسية تابا ديسابا زركبو أمباسادراتن نايستفل عليها حقرات دبلوماسية خبوليو كمون لعلوت حلفتي منقست فيدرال أبستر خبولي ترخكب تغيرو حدث رخكب سلام مقانو كمزي تمسقاقين كاتي قدميو زنبر بريزيدنت تمسجينو تي بزسرحهم صراحتي صبوعات صراحتو تنايدهم توم دكما زبحالو صراحتي عن غصالين كما حيشو نت خالا اواي زمص بريزيدنت بحدرا نكوهابو استغبروا عينت مدرخيو نيرو ز مدرخ صبوق مدرخيو الكا موسار تخيل بخالا بالا كمتي زبلنايو بسلاماوي شغغر سلطان كاب حدا ناب حدا كمزي تمسغاغين كا مخاد بعلو صبقيو بفلاي ابتي زسمعو قدام منستر ابي احمد كمون اتو جيتاچو ردان ليتنا جا تادسو ردن مدره غيروم يوم كلهم مالتيو قدام منستر ابي تي ناتو جيتاچو ردا امسكين وي ابز حلفو كل عامتات بقرصنيانت وي دما بتبغسو زرحوم سرحتي صبقات منباروم توم دخمات دمان قصالي تمحيشهم بليتنال جا تادسو ردن كم سرحيو تزاريو اتو جيتاچو ون زنبرون بفلاي حزب تግራይ لعل مسغانا يهيبو مالتون ابز حلفو كل عامتات كم حزبي مالتيو حلفنت واهبني ابزا غلغلوت زي نخسرح زعدل زي سلازو توهبني قنيله يلو كاوز تسرحو زبلهم سرحتي كم زلوا خوينهم جنز قدلوا زبلهم بفلاي كم تفناقلتي مملاس زيناي دي ار قداي مفصا من كالوت نسرحت دماغ صالي كسرح يوم يلو تصفى خمس قبر يو حد راهيبو لتراجع تحدث ورد بعلو حد رازي كبيد ابز اوان زي كبيد يلو وات ابز اوان زي حلفنت مقبال بخمزي ملكو حدرا مقبال كبيديو كبيد كو تخونه جن صبوق غيركا تسريح خايو زحقوسيو انت ودي كاغيو تفتنا زخون يلو سو نخي ودق دما ناي منغست فيدرال حاجز including ناي اتو جيتاچو رد حاجز كم زدليون باورو دما ناي حزب تግራይ حاجز كم زدليون ز اماموزي بستسالط ملكعو حزبي بزطق ملكعو نخقصلو ناي حزب حاجز تزرع على خوينو كمون كالوت جن مداركتي اكلات نخحجزو فلاينا اتو جيتاچو رد صاوعي تقريب الله مستي زنبرو ناي حلف تمكرو ناي كل عامت ناي بريزيدنت نتمكرون افتي بارتيو نويح غزه بامرار حدرجا منغست فيدرال بسنورم كله تتححزو تمكرو نخكافلو ون حدرا زهبلو كنتات نيرونا سو مزي تتححزو بحفشا كمير خيبكايتو سيرموني ياو خمتو سقال جلص خايو دقيمخا لمرغادي يخصار ياو تو ناي سلطان رخكب وي كاتو بغيزياوي محدارنت لكلل تግራይ كمحدر لتحاريسب لابايتا الممصا اقديمهم كور قدامي منستر ابي احمد اب محبراوي ميديا تسسر غصوم لايته جيتاچو ناي يقنينا ملختي افتو خبابل لخلت عامتات سلام صنيو لخصنح تو هاغراو تسسر سرعو حزل كليو مسرتا منبر لنورم غده ازكيروم ياو سلالي جبر خالنا لهاجر سلالي جبر خالنا نجر كنا مسكنا كاب قصالون حبيرنا نسرحهم نجرات كم لهليو
ወይ ከዓ ከም ዘለው ልብል መልእኽትዮም ኣሕሊፎም ያው ኣብ ዝሓለፉ 2 ዓመታት ነበር ጊዜያዊ ምሕዳር ልክምስገን ለውቅዕዎ ስራሕትታት ታእዮም ልብሉ ነገራት ምርኣይ ደሞ እቲ ዋና ወይ ከዓ እቲ ኣገዳሲ ነጥቢ ይልኾን ያው ኣይተ ጌታቸው ስልጣን ወይ ከዓ መዝነት ሒዞም ብኽቡር ቀዳማይ ሚኒስትር ቅድሚ 2 ዓመት ተሓርዮም ኣብቲ ከባቢ ምሕዳር ዝጀመሩሉ ግዜ ታይታይ ስራሕትታት ዓሚሞም ላብ ልብል ነጥብታት ንኣትተለና ያው ኣብ ኩናት ባይታ ይጸኒሑ ቱ ከባቢ ኖት ኦንሊ ኣብ ኩናት ኣብ ቅድሚኡ ለለውን ናይ ሰፊሕ ናይ መሰረተ ልምዓት ይኹን ካልኦት ናይ ልምዓት ሕቶታት ብሰፊሕ ልንጸባረቀሉ ልጥለበሉ ከባቢ ነይሩ ያው ኩናት ተሓዊስዎ ገለ ዕንወታት ባይታ ሒዞም ማሕበረሰብ ላብ ሓስያ ላብ መንግልታዕ ነገራት ብቁልጡፍ ልከይዓምም ልሰርዑ ተርእዮታት ያው ጭቡጣት እዮም ነይሮም ንዓነ ንስኻን ንዓና ልመስሉ ጋዜጠኛታት ልስራሕ አጋጣሚ ኣብ ንንቀሳቀሰሎም ግዜታት ኣናእሽተይ ልመስሉ ግን ዕርዮም ሓስያ ኣብቲ ከባቢ መሰረት ከንብሩ ልኽእሉ ጉድለታት ላርአና መጺና ኢና ያው ኣብ መሰረተ ልምዓት ዘሎ ሃጓፍ ንመንግስቲ ፌደራል እንዳሓበረ ማሕበረሰብ ክልል ትግራይ ኣብ ልዕሊኡ ረቢቦም ዝጸንሑ ጸገማት ክቅረፉ ጽዒሮም እዮም ኣይተ ጌታቸው ረዳ ከም ጊዜያዊ ምሕዳር ያው ኣካልቱ ጊዜያዊ ምሕዳር መራሒ ከም ምዃኖም ቱ ጊዜያዊ ምሕዳር ኢና ክንጽውዖ ንኽእል ኢና ምስ ጭቡጥ ጸገማት እቲ ባይታ መንግስታዊ ግልጋሎት ንማሕበረሰብ ንምቕራብ ዝሰርሕዎ ስራሕትታት ዘለዉ እዮም ፖለቲካዊ ጠለባት ጸቕጠንቢሮም ተመዛባላይ ምስ መንግስታዊ ማሕበሩ ይልምለስ ብልብል ፖለቲካዊ ክስቢ ይንገላታ አልነበረ ሰብ ፖለቲካን ማሕበረሰባዊ ጠለባትን ፈላሊና ንርአ وحسنا ማሕበረሰብና ቀዳም ዛዕባናዩ ብልብል ብቁጽሪ ብዙሓት ተመዛበልቲ ካብ ልተመዛበልዎ ልተፈላለዩ ከባቢታት ተመሊሶም ልክኸዱ ብታለላቶም ግዜ ልፈጸምዎም ስራሕትታት ኣለዉ ያው ከምቲ ትፈልጦ ፌደሬሽን ብጥምረት ክልላት ዜግነታዊ ጠለብ ልማልእሉ መስርሕ ምሕደራ ከም ምዃኑ ክልላት ብኣግባብ ልተፈላለየ ንመንግስቲ ፌደራል ዘዋጽኦ ፖለቲካዊ ማሕበራውን ኢኮኖሚያውን ብጽሒታት ኣለዉ እዚ ናይ መንግስቲ ጠለብ እዩ ፌደሬሽን ወይ ከዓ ጥምረት መንግስታዊ ታሽሙ ወይ ብኻሊ ብፌደሬሽን ዋላ ተለይኮነውን ብሓባር ኣብ ትነብረሉ ዓዲ ጂኦግራፊ መሰረት ገይርኻ ጸጋታት ንሃገር ላምኡ ሁሉ ኾነ ኣግባብ መጽዩ ሰባት ዜግነታዊ ጠለባቶም ልምሙላእ ልጽዓር ነገር ኣሎ ያው ብዙ መሰረት ሕገ መንግስታዊ ብዝኾነ ኣግባብ ኣብ ሕድሕድ ሸነኽ ሃገር ኣካል ማሕበረሰብ ክልል ትግራይ ይነብር ሕገ መንግስታዊ መሰሉ እዩ ዜጋ እዩ ኦፍ ኮርስ እዚ ማሕበረሰብ ኩናት ተኸቲሉ ካብቲ ክልል ዝጥለቡ መንግስታዊ ጠለባት እየተማለአ ብልብል ዝወጽሖ ጸገም የለን ኩሉ ኣብ መንግስታዊ ስርሑ ነበረ መንግስታዊ ስርሑ ኣብ ንግዲ ምንቅስቃሳት ነበረውን ኣብ ንግዳዊ ንጥፈቱ ምንባሩ እንፈልጦ ሓቂ እዩ ጠለብ ግና እቲ የተማለአ ብልብል ዝወጽሖ ጸገም የለን ጠለብ ኣገዳሲ ብምዃኑ እቲ ብኣይተ ጌታቸው ረዳ ዝምራሕ መንግስቲ ወይ ከዓ ጊዜያዊ ምምሕዳር ወርቅና ፌደራል መንግስቲ ኣታዊ ገይሩ ኣብቱ ናይ ጊዜያዊ መንግስትነት ባይቱ ኣብቱ ከባቢ ለለዎ ምንቅስቃሳት ብግቡእ ተጸባጺቡ ገለኢሉ መንግስታዊ ግድኡ ተዋጽዩ መንግስታዊ ጠለባት ብምምላእ ንተረባሕነት ህዝብን ንሰላም ልሰርሖም ስራሕትታት ኣዕርዮም ልድነቑ እዮም እቲ ጊዜያዊ ምምሕዳር ማንዴቱ ያው ሕጹጽ ረድኤት ጸጥታ ናቱ ውዕል ስምምዕነት ፕሪቶሪያ ብልጠልዎም ኣግባባት ነገራት ምኻድ እንተኾነውን ከም ማሕበረሰብ ክልል ትግራይ ኣብ ሙሉእ ኢትዮጵያ ተንቀሳቒሱ ልነብር ማሕበረሰብ ይሰርሕ እዩ ናይ ስራሕ ባህሉ ይፍለጥ እዩ ኦፍ ኮርስ ኣብቶ ኣቐዲመ ልገለጽኽዎ ካብቱ ከባቢ ልጥለብ ነገራት የተረኽበይ ብልብል ውዝዐ ወይ ከዓ ሓሳባዊ ሕንጻጽ ኣብ ልዕል እቱ ማሕበረሰብ ንሱ ዜግነታዊ ጠለባቱ ኣብ ምጉዳል ልተኸደ ርሕቀት እንተየለውን ናይቱ ማሕበረሰብ ሕዱእ ደውታ ምስ ፋይናንስ ልደሓዝ ምዃኑ ፈሊጦም እቱ ሃገራዊ ጠለባት ልምሙላእ ኣብቱ ከባቢ ለሎ ሰፋሓት ጸቕጥታት ተጻዊሮም ልኸድሉ ርሕቀት ብጣዕሚ ልድነቕ እዩ ልብል ተኣይሹሞለኒ ትሰርዖም ሓሳባት ተልዮም ስርዓ እሞ ተመሊስና ልገልጸ ነጥብታት ይለያየን ጽቡቕ እምበር 24 ጥቅምቲ 2013 ዓመተ ምህረት ብዝተወልዐ ኩናት ኣብ መንጎ መንግስቲ ፌደራልን ሕወሓትን ኣብዛ ሃገር ብሓፈሻ ብፍላይ ድማ ኣብ ሰለስቲኦም ክልላት ኣብ ክልል ትግራይ ኣብ ሰሜናዊ ክፋል ክልል ኣምሓራን
كمون بزي بولو سايدون كمون أب كل العفار أزيو بركت زبل هو سب تفيو نبرت عنيو محبراوي مبت تاسات نيريو ومونغو حزبتات زنبره محبراو متأسسار خبتأس تغيريو سو زي ن أستات كل التعاملات بستفلاليو معرفات نتخفافل أبلعلي حزبي مالتون هو سب كمدفع نبرت معناو حزبتات محبراو قلولاو نخبصحهم كبار مفنقال كمون بعمل هاجر دما بزفترو ناي إيكونومي قلولاو أبسلست يوم كللات راح ينبر تسأجم تورنت أبسلست يوم راح ينبر بدرجة هاجر حدا بإيكونومي تهاسات هاجر كلاي تي كابستفلاليو هاجرات توصأو أبالات تسراوت مكل خالن كالوتن ونيم يطفون يرم سو تعدي كمعدي هو سبت النيرة نبرت النيرة أمون جوز بتاعت نبرة محبراو متأسسار كبتخي جبر نيرو سو كم هاجر تي بس حوز نبرة كبيد كلولاو بأمون جو منجست فيدرالن حوحاتن 23 تقمتي 2015 عام تمرت أبدو أفريقيا كتما بريتوريا بوعل سلام بريتوريا بزبل تسمامعهم يوم زي سممعنتهم زي حدا تግራይ ካብቲ ናይ መንግስቲ ፌደራል ወጽያ ናይ ሙጻእ ዝመስልቲ ክልተ ዓመታት ውሽጢ ወጽያ ዝመስል ናይ ምግላል ወላ መንግስቲ ፌደራል በርግጥ በጊዜያዊ ምሕዳር መገለም ያቱ ነይሩ ግን ቲ ፖለቲካዊ ርክብ ሰላም ኮይኑ ከም ሃገራ በሃገራ ተቆጽለሉ መዳይ تعد خافت عديت توصلوا بجت كتوصل نتعدي تو نجر كتكافل تي بوليتيكاون مستناي تعدي أكل كوينا نخطغصل تغيير حدثو كلاي منجس فيدرال اب تግራይ ተጓድሎም ዝነበሩ ግልጋሎት ወሃብቲ ትካላት ንኽጽገኑ ገይሩ ከም ካብ ኤርፖርት ጀሚርካ ማለት ካብ እናብን ጉዕዞ ናይ መሬትም ናይ ኣየርም ንኽስተኻኸል ተገይሩ ኤርፖርታት ተጸጊኖም የማውሽጥ ዝማለት እዩ መብራህቲ ቴሌኮም ባንኪ ካልኦት ናይ መንግስታዊ ግልጋሎታት ከም በሐድሽ ተጸጊኖም ቲ ህዝቢውን በሰላም ወጽኡ ዝኣተሉ ልዕሊ ኩሉ ግን ድማ ልዕሊ ኩሉ ቲ ናይ ፕሪቶሪያ ውዕሊ ቲ በብዕለቱ ጥይትና ተተኮሰ ቦዝ ሳይድስ ዝጠፍእ ዝነበረ ናይ ህይወት ሰብ ደው ንኽብል ተገይሩ እዩ ልዕሊ ኩሉ ህይወት ሰብ ትኽባር ልዕሊ ኩሉ እዩ ሰብ ንኽህሉ እዩ ቲ ካልኦት ስምዓትም ቶም ንብሎም ብምልኦሙን ሰብ ንኽምቾ እዩ ሰብ እዩ ትኽቡር እሞ ሶ ሓደ እሱ እዩ ተዓቢ ነገር ካልኣይቶም ንብሎም ኣገልግሎታት ህዝቢ ክረክብ ተገይሩ እዩ ሶ ቲ ፖለቲካዊ ምሕዝነቶም ድማ ቲ ውዕሊ ብዝብሎ መገዲዮም እናተጓተቱ ይኸዱ ጸኒሖም ማለት መሊኦም ብዘይፈጸምዎ እቲ ምግታት ክብል ከለኹ ተመሊኡ ኣይተፈጸመን ቲ ዲዲአር ኣይተሳለጠን መሊኡ ቲ የቶም ተመዛበልቲውን ከምቲ ዝበልካዮ ብከፊል ናብ ራያ ከባቢ ምስተመለሱ ኣለው ናብ ጸለምትም ኣለው ግን መሊኦም ኣይተመለሱን ኣመንጎዚ ዘጓትት ኣለው ማለት ምምሕዳር ሒዝካ ክኽየድ ኣለዎ ኖ ሰባት ክኸዱ ኣለዎም ንምንታይ ይጽገሙ ሰም ክሳብ ፖለቲካዊ መፍትሒ ክሳብ ዝረክብ ኣመንጎ ዝብል ኮታስ እዚኦም ኩሎም ግን እናተሳለጡ ክሳብ ሕዚ በጽሕና ዘለና ንኽንበጽሕ ተገይሮም እዮም ማለት እዩ ሶ ሕዚ ከዓ ኣቶ ጌታቸው ረዳ ንኽልተ ዓመታት ፕሬዚደንት ኮይኑ ኣብቲ ክልል ዘድልዩ ስራሕቲ ኩሉ ከሳልጥ ድሕሪ ምጽንሑ እቲ ትውዕሎም ወይ ድማ ትዝወፃ ኣዋጅ ማለት እዩ ንክልተ ዓመታት ስለ ዝነበረ ሕዚ ንሓደ ዓመት ተናዊሑ ሕዚ ሌተናል ጀነራል ታደሰ ወረደ ኣብ ዝቕጽል ሓደ ዓመት ውሽጢ ዲዲአር ከፍጽም ተፈናቀልቲ ንኽምለሱ ክገብር ኣብቲ ክልል ውሑስ ሰላም ክፈጥር እቲ ኣብቲ ክልል ዝረአዩ ወይ ድማ ዝለዓሉ ሓመይታት ምስ ጎረባብቲ ሃገራት ዝርርብ ይግበሩ እዮም ዝበሃሉ ንኣብነት ምስ ኤርትራ ክንብል ንኽእል ምስ ሱዳን ክንብል ንኽእል ምናልባት እንተሃልዮም እዚኦም እውን ውሑስ ንክኾኑ ማለት ንሱ ክሰርሐሎም ሓንቲ ዓዲ ምስ ሓንቲ ዓዲ ክትዘራረብ ዝፍቀደላ እምበር ዝኾነ ክልል ምስ ዝኾነ ዓዲ ካብታ ናይታ ሃገር ካብታ ናይቲ ፌደራል መንግስቲ ኣፍልጦ ወጻኢ ምንም ዓይነት ኮሙኒኬሽን ክህልዎም ኣይፍቀድን ስለዚ እዚ እውን ባዕሉ ሓላፍነት ወሲዱ ንሱ ከምዚ ዓይነት እንተሃልዩ ንከይህሉ ክገብር ማለት እዩ ተዘይሃልዩ እውን ብዘይ ምህላው ሒዙ ንኸቐጽል ብዘኽእል መገዲ እዩ ተሓደራ ወሲዱ ዘሎ ከምኡውን እቲ ህዝቢ ዘድልይዎ ኩሉም ነገራት ከም ፕሬዚደንት ማለት እዩ ኣብቲ ክልል ዘሎ ፖለቲካ ውሑስ ክገብር ኣብቲ ክልል ዘለው ናይ ፖለቲካ ናይ ሲቪል ማሕበራትን ካልኦትን ሓቂፉ እቲ ክልል ኣብቲ ክልል ንሱ ዘሎ ህዝቢ ብሰላም ወፂኡ ከኣትሉ ተክልል ከዓ ምስ ፌደራል ምስ ሃገሩ ታው ዘሎ ህዝቢ ምስ ሃገሩ ትክልል እውን ምስ ሃገሩ ንክቕጽል ንክገብር እዩ ንሓደ ዓመት ሓደራ ተዋሂብዎ ዘሎ ማለት እዩ ሶ ነዚኦም ንኸፈጽም ሓደራ ተቐቢሉ ኸይደሎ ሰናይ ስራሕ ንክኾነሉ ኢና ንሕና እውን ንምነ ማለት እዩ ምክንያቱም ዝኩሉ ነውግዖ ዘለና ሰባት ተመችዎም ክነብሩ እዩ ሰባት ክምችዎ ሃገር ትበሃል ኣላ እዛ ሃገር ትበሃል ዓውዲ ውሽጢ ሰባት ይነብሩላ እዮም ሶ እዞም ሰባት እዚኦም ሕረስ ሓረስታይ ንገድ ነጋዳይ
كله سلام خوينو تمعراريو سلاماويت إثيوبيا زمعبلت إثيوبيا ختهلو نخكاليو تي بوليتيكاوي حرفافتات زنبر مكرحانات بوليتيكانياتات ناي بعلم يجو قديفهم بوث سايدز هزبهم كحسبون هاجرهم كحسبو نزلاقي هاجر كحسبون نزلاقي ولدو نمعبلتي إثيوبيا نكحسبو يو تي وعلتات السوز خير زلمو سو كل سبنا عنا نعين عخان حويسو كلهم زيجاتات نعوم نكحجزوهم ساتومون نهزبهم أو قمة وشتنا أتون عدم نتاريخهم أو قمة وشتنا أتون خسر حينا نلعبوا مالتي توسخنا قرتها اللي توسخ تغير. Of course لوس شغلني ياو خمتو الجلس خايو لافتهم لك ورز خوهم نتفتات من ملاسي ترفن تكمت عشران ربعتن تو كوينات توليعو ياو حجر كتخدو بلي جبا أنفت خيدايا حجر بنبرتها لنبرتها لعنو تلو أجاد أم تفتيرو ياو توم للو نجارات سلام سلاوي سلام عبلال لكون لبزح نجارات تلين واقعنا يوم يمرت ملو سلام لكون لنا خم أنسي سرحنا نبلع العدي لحواتنا تسبق بايتا خم من النسبات ياو استات لقون نجورمو ياو بحافشة خمتو عنتو الجلس قوة أفتو خباب للوت أجاتات توجيزيو محدار كعموم كابل خيل كعاقمو للعل لكونو نجارات سريعهم تو هاجر أو تمرت نايتو خبابي نايتو محبرسب سلام وحسن المقبار مسألة المعات قلقالوتاتو بمنجست بجبو لكتأموتلو منجست بينتو كواتو ويكا كشكوم لنورو بردنات بمغلال أي تجيتها شو ردا لخدوا له رحقت دقي ما خزون دي سيريس لكريدنشال مالت واقع له وهابو سيريس نجريمو ياو لافتو ل أنتو لك وارزنا يو زعبان ملستلنا سناي تبقسو منجست فيدرال تحويسوه كم مسرح وصاي ببرك منجست كلل مس انترناشونال نون غفرمنتال اورغانيزيشنز يكون هاجرات which هاجرات وكيلو مس لمصو ديبلوماتس قطتا ركبن زتن بمسلات نزلاق وحسنا محبرسب هدو دوتا هاجر زسرحو سرحتتاتون تمسكن تكونو يغبا خم غيزاو ممحدارون كم ولقسبون زي ياو نايتو خبابي مسرته المعات لقطمو غدلتات بمدفان مداي منجستي ياو نجارات كشكومهم لخلو نجارات بمقلال مدايون لنا عغ نجار يخوني اتيجيو من محدار عماماتو بغبو كيسالط عنقساتو عنقفتي لخونو تغانفوتات نمقراف يوسدو لصنحو سغومتات تمعدادو ملسكا مهاب تيجيو من محدار ويكا بغيتاچو ردا بايتغيتاچو ردا المراح منجست نبعلو عقيبو أمونجو محبرسب كفتر لخل سجم كترف جيروي ويكعة أمخينويو أي تجيتها شو ردا تتمال التجبرة رككب منجستي أي خونني أي خدني فدرال منجستي يو نعيه عساين جيرني I don't have international mandate بالوزع أفتو خبابي مثل اللوم قبولنت تسراويت لخلت تموجعو أفتو خبابي ناي تغسي دمستات مسمعة الجمرو تو خبابي باغباب تايو صلواك حادرو نيرو تو قطنا خ باغباب تايو خصلو نيرو سلازي هاجر ادفانتج تدربيلو كم كل المحبرسون بقندي كخفلو ليغبا واغات مالك اب صلمات وصيو للت موليسو لاب صلمات لكي اتي لخدلو لخبر سراحيو تو غيزاو ممحدار افزن خلت عامتو كابل سراحن عمامات تتقستين زلن قبولنت سبيسيفيكالي اي تغيتاچو مسارات غيرهم منجست زقمطو تغبرا حساب ايقبلن كابزول سمعيتاو خيدنو علوم عقيبه بوليتيكاو سخنتهم مسكيروم يوم اوريدي منجست فيدرال اب مس منجست فيدرال تصابا مسلو خونه حيلي تسلفهم اب دماوي كينات لنورو سبايو سفيح بوليتيكاون محبراون خالوت لامسلو افتو لامسلو نغرات لطلو نغرات بايتاد حيزوم يوم سلازي زوم ساف زيوم للوم عالم لخ ركب تتقيمهم افتو خبابل للو منقسقاس تبليصوم محبرسب لول قدليتهم كبلو لاب ليدل نغرات ليمطحالمون بوليتيكاو سخنتومن دلاي سلامنتومن لحوارون لتو محبرسب سلام بعقن خندينا يدلو مخانم ያው አፍቱና ይስልጣን ረክከውን ተማለሕለፉ ወመለክተሎ በአግባብ ንሱ አንጸባሪ ቆሚዮም ዝንታት ተደሪኹዩ ካብ ክቡር ቀዳማይ ሚኒስተር አብይ አህመድ ካብ ልተፈላለዩ ማህበረሰብ ዲፕሎማሲ ይኹን
بجيزاو ممحدارنت قبل قدمه 2013 رسم محدار كلل تግራይ ኮይኖም ይሰርሑ ብልጽንሑ ክቡር ዶክተር አብርሃም በላይውን ናይ ምስግና ሐሳባት ተሰሪዑሎም ለሎ ያው አይተ ይቅሬታ ሌተናል ጀነራል ታደሰ ወረደ ጊዜያው መምሕዳር ኮይኖም ተሾይሞም አለው አብጻን ሒቶም ክትግብሩውን ልተቀመጡሎም 8 ነጥብታት አለው ናይ ቃል ቂዳን ሰነድ እዩ ያው አፈጻጽማ ልኡኽ حقوفا ጊዜው محدار ክልል ትግራይ ሰነድ ቃል ኪዳን ኢሉ እዩ ኣብ ርእሱ ልጅምር ያው ቱ ወግዖም ተጅምሮ ተለው ተሓባቢርና ክንሰርሕ ልብል መልእኽቲ ንነበር ጊዜው محدار መልእኽቲ አስሚዖም እዮም ነይሮም ስለዚ ሃገር ቀጠናው ጠለባት ኣለዋ ፌደሬሽን ከም ፌደሬሽን ውሕስና ዜጋታት ናይ ምሕላው ቱ ለዓቤ ግደል ወስድ አካል እዩ ስለዚ ናይ ፌደራል መንግስት ብዕጡቃት ልተቀየዱ ባይታታት አለው ንሱታት ነፃ ምግባር መሰረተ ልምዓት ናይ ማህበረሰብ ውሕስና ላምሰሉ አፍቶም 8 ነጥብታል ተገልጾለው ደጊምና ንመጾሚና ለዚኦም አም ውሳድ አም ትግባር ختامو መንቢሮም ማህበረሰብና ካብ ጸላም ላብ ብርሃን ልሙጻ ለተዋሃቦም ታሪኻዊ ሐላፍነት እዩ ማህበረሰብ ዙ ታሪኻዊ ሐላፍነት بعقن خنديناي أبلو عليو صبوق سنة يتصلوا خم لحدر قمته أتيو مزوم سبزيوم تحابيرو صريحو عب هدو دوتا هاجر عب السلاموي يخونتات تساتها فايلك خون خمتو سغا لغرب خايوم الأخت أنا ون كغربي دلت وصقتنا قرات انت اليوم خا سرع موت مليسه متصن صبو اتو ጌታቸው ኣብ ዝሐለፉ ክልተ ዓመታት ኣብ ትግራይ በጊዜያዊ ፕሬዝዳንት ኮይኑ ኣብ ዘመርሖ ጊዜ ኣብቲ ክልል ዝተፈላለዩ ፖለቲካዊ ባይታታት አቀሚጡ እዩ ሓደሽቲ ባህሊ ፖለቲካ ማለት እዩ ሰብ ተቃዊሙ ሰልፍ ኮጽእ ከም ዝኽእል ደጊፉን ሰልፍ ኮጽእ ከም ዝኽእል ሐሳባት በነጻ ንኽግለጹ ብፍላይ ሚዲያታት ብርክት ዝበላ ሚዲያታት የን ሕዚ ኣብ ትግራይ ዘለባ ዘን ሚዲያታት ኩለን استفلالي استقارنوا ملخاتات زلوون ابنين مالتيو مخناتهم مالت قاليوم نتجيزوا محدار زدقفو قاليوم نتي قبائي زقبر ودب زدقفو يوم قاليوم كعا ما منقونيا زخونوا اللو مالتيو سو نخلهم قن اتوقيتاتشو بنسانتيو هيبوهم بتعمل زقرمسي اب دمص وياني خون اب تግራይ ቴሌቪዥን ابن مالت ابزوم ابن تقارنوا حسابات زم حلالفلهم ቴሌቪዥናት ኮይኖም እዮም ማለት ዝድግፉም ዝቃወሙም ሶ ምክንያቱም ሐሳብ ኣብ ዓዲ ዲሞክራሲ ክህሉ እንድሕር ኮይኑ ሰብ ሐሳቡ በነጻ ክገልጽ ክጅምር ኣለዎ ናይ ክልተ ተጻባእቲ ለተፈላለዩ ሐሳባት በተመሳሳሊ ሰዓት ክስማዕ ክህል ኣለዎ ድሕሪኡ ሰብ መሪጹ ሴሌክቲቭ እዩ መሪጹ ይወስድ ሰብ ማለት እዩ ተሰማዒት ኦዲየንስ መሪጹ ይወስድ ዝደለዩ ሐሳብ ይወስድ ናብ ዝደለዩ ፖለቲካዊ ታሽሙ አቅጣጫ ወይ አንፈት ክክተል ይኽእል ወይ ክድግፍ ወይ ክቃወም ማለት እዩ ስለዚህ እዚ ባዕሉ ሓደ ዓብይ ነገር እዩ ምክንያቱ ድሕሪኡ ናይ ኩሉ አተሓሒስካ አኻ ዲሞክራሲ ዝባል ማጆሪቲ ሩል እዩ ድሕሪኡ ከይዱ ቶም ኣብዝሓ ሰባት ዝዓሰሉሉ ናይቲ ክልል ንሱ ምሕደራ ወይ ድማ ፖለቲካዊ ከይዲ ተፈጻሚ ዝኾነሉ መገዲ ይኸውን ማለት እዩ بخالي أبهلاسي نن أيتو جيتاشوسي مالذا أزيو بهوتهم هون ززارو سبات بحمق ززاروس أبكتما مقلب سلام وسيم خاطو غيركا مفقد بعلو زي عبي ناي كوسر زلو تمكرو يلسلز حسبينا أيتو جيتاشو سفلالو يسرح تسريحو بعلون كم ززارو دخمتات اللو صبو غنتات اللو سولو زي حز ركب زلو بريزيدنت توم دخمت زنبرو أريمون كوسدوم توم بوزيتيف ጉዳያት ዝነበሩ ድማ ከም ዘለዎ ሒዝዎም ንኽቅጽል ግን እቲ ቀንዲ ዕላማና እቲ ህዝቢ ይኹን ታ ሃገር ኢትዮጵያ ሰላም ኮይኖም ሰላማዊ ከይዲ ንኽህሉ ንምግባር እዩ ታሽሙና ሶ አቶ ጌታቸው ክመስገን ይግባእ ሌተናንት ጀነራል ታደሰ ወረደ ከዓ ሰናይ ትምኒትና ንገልጽ ማለት እዩ ትክክል ኢኻ ጌች ያው ከምቱ ልገልጽካዮ ያው አጠቃቅማ መራኸብ ተሐፋሽ አካል ውዕል ስምምዕነት ፕሪቶሪያ እዩ ያው አዳ ሐይዝና ንግለጾ ተይልና ቱትማሊ አይተ ጌታቸው አይ ሚን ሌተናል ጀነራል ታደሰ ወረደ ክታመን ቢሮምዎ ክትግብርዎ ለሐዝዎ ናይ ቃል ኪዳን ሰነድ ውዕል ስምምዕነት ፕሪቶሪያ አፍቱ ዶሜስቲክ ፊልድ ምንባሪዩ ቱ ውዕል ስምምዕነት ፕሪቶሪያ ኢንተርናሽናል ስቴጅ እዩ በአይተ ጌታቸው ወረዳ እዩ ተፈሪሙ ያው አይተ
يقريتا ليتنال جنرال تادس ورد دمو توعل سممعنت بريتوريا ያው በሀገር ውስጥ ብናይ አዱ ውስጥ ቋንቋ ወይ ከአበ ማሐርኛ ለሎ እናቱ ስምምዕነት ከምቱ ልገለጽ ካዩ አጣቀቅማ መራኸብ ተሐፋሽ ለሐቁ ፍዩ አጣቀቅማ መራኸብ ተሐፋሽ ለዋላውነት ሀገር ለይጻባ ልኮን ሓድነት ህዝቢ ለዘርክ ይኾን አፍቱ ከባቢ ወሕ ሰላም መሰረት ከይንብር ግደ ከየበላሺ ጥንቃቀታት ከወሰዱ ለሰርዕ ነገር እዩ ያው ካብዚ ለተወሳኺ ልብሎ ነገር ይብለ ይወስኽሞ ለወሰኹ ነገራት እንተልዮም ክሰርዕ እቲ ቀንዲ ዞም ቀንዲ ጉዳያትና እቲ ዝናይ ዞም ሸሞንተ ናይ ቃል ኪዳን ሰነድ ብዝብል ዝተፈረሙ ኣለው ሳቶም እንታዮም ዝብሉ ሓደ ዝተመዛበሉ ዜጋታት ናብ መረበቶም ክምለሱ ዝተጀመረ ነገር ኣሎ ንሱ ባዕሉ ግን ንኽዛዘም ወይ ድማ መሊኦም ንኽምለሱ ማለት እዩ ካልኣይ ከዓ ብፕሪቶሪያ ስምምዕነት መሰረት ዕጥቂ ምፍታሕ ወይ ድማ ዲዲአር ምፍጻም ኣሎ ስለዚ እዚ እውን ነቶም ዲዲአር ማለት ዕጥቂ ዝፈትሑ ሰባት ንዕኦም መሊስካ ናይ ምጥያሽ ሰላማዊ ናብራ ንኽነብሩ ሲቪላዊ ህይወት ንኽነብሩ ማለት እዩ ካብቲ ዝነበርዎ ቦታ መሊስካ እቲ ዝወሃቦም ዝግብኦም ገንዘብ ሂብካ መምላስ ማለት እዩ መበል ካልኣይ እዩ ሳልሳይ ኣብቲ ክልል ልዕልነት ሕጊ ንክነግስ ምግባር ማለት እዩ ንህዝቢ ድሕንነት ንሰላም ሃገር ከምኡውን ማለት ንሰላም ሃገር ጠንቂ ዘይኮኑ ነገራት ንዕኦም ታሽሙ ምግባር ምልጋስ ወይ ድማ ክለግሱ ምግባር ማለት እዩ ዘይሕጋው ምንቅስቃሳት ደው ክብሉ ምግባር እዚ ማለት ከዓ ግቡእ ዝኾነ ቁፅፅር ምግባር ማለት እዩ ክግብ እዚ ተሳልሳ እዩ መበል ራብዓይ ስሩዕ ዝኾነ ናይ ልምዓት ስራሕቲ ንክስርሑ ምግባር መንግስታዊ ማሕበራዊ ግልጋሎታት ከምኡውን ናይ መሊስካ ህንፀት ስራሕቲ እውን ከምኡ ብብርቱዕ ክስርሑ ምግባር እዩ መበል ሓምሻይ ካብ ሕገ መንግስታዊን ሕጋዊ ስርዓት ከምኡውን ምስ ሉዓላውነት ሃገር እና ስምምዕ ፕሪቶሪያ ዝጻረሩ ነገራት ደው ምባል ዝጻረሩ ርክባት ብኻልእ ኣባህላ ኣብቲ ክልል ንሱ ምስ ጎረባብቲ ሃገራት ቅድም ክብል ከም ዘለዓልናዮ ምስ ኤርትራ ክኾን ይኽእል ምስ ሱዳን ኮታስ እንተሃልዩ ንሱ ደው ክብል ምግባር ማለት እዩ እዚ ማለት ያው ምስ ሕገ መንግስቲ ዝጻረር ስለ ዝኾነ ወይ ድማ ንሉዓላውነት ሃገር ጠንቂ ክኸውን ዝኽእል ነገር ስለ ዝኾነ ማለት እዩ መበል ሻድሻይ እቲ ክልል ዲሞክራሲያዊ መረፃ ክሳብ ዝህልዎ ወይ ድማ ንዲሞክራሲያዊ መረፃ ድልው ክሳብ ዝኸውን ኣብቲ ክልል ናይ ሲቪል ማሕበራት ከምኡውን ፖለቲካዊ ፓርቲታት ክኾኑ ይኽእሉ ሳቶም ዝሳተፍሉ ናይ ፖለቲካ ብዛህነት ዝተኣናገደሉን ዲሞክራሲ ኤክሰርሳይዝ ዝግበረሉን ክልል ንክኸውን ክስራሕ ንክኽእል ማለት እዩ ካሊ መበል ሻምናይ ናይ መወዳእታ ሻምናይ ናይ መወዳእታን ኦኬ መበል ሸውዓይ ማለት መበል ሸውዓይ ህዝቢ ትክልል ዝተፈላለዩ ናይ ማሕበረሰብ ክፍልታትን ፖለቲካዊ ተዋሳእቲ ማለት እዩ ኣብቲ ናይ ሃገራዊ ምክክር ከይዲ ንክሳተፉ ምግባር ማለት እዩ ያው ከም ዝፍለጥ ሃገራዊ ምክክር ኣብ ኢትዮጵያ ሕዚ ካብቶም ዛ ዓዲ ሰላም ክትኸውን ኣብቲ ኣብ ዝተፈላለዩ ሸነኽ ዘሎ ኣመለኻኽታውን ናብ ሓደ ኣምፂኻ ንሓንቲ ኢትዮጵያ ብዝጠቅም መልክዑ ተረዳዲእኻ መፍትሒ ምቕማጥ እንድዩ ሶ ኣብ ትግራይ ዘለው ከዓ ናብዚ ኣካል ናይ እዚ ንክኾኑ ምስራሕ እዩ ማለት እዩ ሻምናይ ናይ መወዳእታን ናይቲ ክልል መንግስታዊ ሚድያታትን ናይ ኮሙኒኬሽን ምንቅስቃሳትን ህዝቢ ናይ ተዓዲ ወይ ድማ ምትእስሳር ህዝቢ ምስ ህዝቢ ሰናይ ርክብ ንክህሉ ወይ ድማ ዘጠናኽሩ ነገራት ሕግን ሕገ መንግስታዊ ስርዓትን ዘኽብሩ ኮይኖም ንክሰርሑ ምግባር ዝብሉ እዮም እቶም ነጥብታት ማለት እዩ ስለዚ እዞም ሸሞንተ ናይ ቃል ኪዳን ሰነድ ብዝብል ኣብቲ ዝነበረ ሰረሞኒ ወይ ድማ ኣብቲ ሌተናል ጀነራል ታደሰ ወረደ እቲ ናይ ፕሬዝደንትነት ጊዜያዊ ምሕዳር ኣብ ዝተረከብሉ ግዜ ኣብ ልዕሊ እዞም ሸሞንተ ነጥብታት ፊርሞኦም ኣቕሚጦም ኣለው ሶ ነዚኦም ተፈጻሚ ንምግባር እዮም ንቀጻሊ ሓደ ዓመት ተዋሂብዎም ዘሎ ዕማም ማለት እዩና ኣብ ቀጻሊ ሓደ ዓመት ከዓ ነዚኦም ተፈጺሞም ቅድም ክብል ክነልዕሎም ከም ዝነበርና ተፈጺሞም ኩሉ ነገር ሰላም ክኸውን ኢልና ተስፋ ንገብር አይ ቲንክ ናብ ካልኣይ ርእሰ ጉዳይና ክንኸይድ ይመስለኒ ካልኣይ ርእሰ ጉዳይና ካብ ቤት ምኽሪ ብሄራዊ ድሕንነት ዝተዋሃበ መግለጺ ኣሎ እዚ ሓደ ሚያዝያ 2017 ዓ.ም ቀዳማይ ሚኒስትር አብይ አሕመድን ካልኦት ላዕለዎት ኣመራርሓ መንግስቲ ፌደራልን ኣብ ዝተረኸብሉ እዩ
ማለት ሰፊሕ ዝኾነ ኣኺባ ገይሮም ኢትዮጵያ ሕጂ ዘላትሉ ኩነታት ዘቤታዊ ኣህጉራውን ዓለም ለኻውን ኩነታት ዳሃሲሶም እዮም መግለጺ ኣውፅኦም ንውሕ ዝበለ መግለጺ ኣውፅኦም ኣብ ውሽጢ እዚ መግለጺ ሓደ ኢትዮጵያ ዝሰርሐቶም ዕማማት እንታይ ይመስሉ እቶም እወታዊ ዝኾኑን ነገራት ከመይ ክበረታትዑ ይግባእ ዝብል ከም ዕንቅፋታት ተወሲዶም ዝነበሩ ካብዝን ካብትን ዝረኣዩ ዕጡቃት ሓይልታት ብዝገብርዎም እንቅስቃሳት ከም ሓደ ዕንቅፋት ኮይኑ ንሱ ግን ሕዚ ናብ ዝሐሸ ቦታ ናብ ኢትዮጵያ ናብ ትረግአሉ ወይ ድማ ናኸደ ከም ዝኾነ ወይ ድማ ተሃገር ዓብላሊት ናብ ትኾነሉ መገዲ ይኸይድ ከም ዘሎን ከምኡውን እቲ ቅድም ክብል ሃገራዊ ምክክር ከም ዘለዓልናዮም ቀረባ እዋን ኣብ ባህር ዳር ከይዱ ናይ ኣጀንዳ ናይ ምትእኽኻብ ስራሕቲ ይሰሪሕ ኣሎ እዚ ብእወታ ዝቁፀር እዩ ኣብ ካልኦት ክልላት እውን ከምኡ እናሰርሐ መፅኡ እዩ ከም ዝብሎ ቀጻሊ ትግራይ እዩ ክህልዎ ማለት እዩ ሶ ብደረጃ ሃገር ዘለው ተሰርሑ ፖዚቲቭ ስራሕቲ ኣልዒሎም ዝተርፉ ዝብልዎም ነገራት ከዓ ወይ ድማ ክስርሑ ኣለዎም ዝብልዎም ናይ ኣንፈት ትኩረት ኣቐሚጦም ኣለው ሶ ሓፈሻዊ እቲ መግለፂ ንስኻውን ርኢኻ ስለዝኾንካ ከመይ ተዓዚብካዮ ያው ቱ መግለፂ ቤት ምክሪ ድሕንነት ሃገራዊ ሚያዝያ 1 2017 ብዝገበሩ ኣኼባ ሃገራዊ ቀጠናውን ዓለም ለኻውን ኩነታት ገምጊሙ ኢሉ ይጅምር ያው ከምቱ ስኻል ገለጽኻዮ ባይታ ግልጋሎት መሃብ ማሕበረሰባዊ መረረት ባይታ ድሒዞም ልቱ ህንጸት ሃገረ መንግስቲ ውሕስ ሃገር ልከይህሊ ልገብሩ ዕማማት ኣብ ልተፈላለዩ ትካላት ባይታ ሒዞም ብልንቀሳቀሱ ኣካላት ይፍጽም ለው ሃገር ልእትጠልዎም ህዝባዊ ጠለባት ምምላ ዓንቀፍቲ ክኾኑ ልኽእሉ ከም ሃርድ ከረንሲ ወይ ከዓ ሸርፉ ወፃይ ናይ ምሕባእን ናይ ምድሃልን ስራሕትታት ከም ዝስርሑ ልተፈላለዩ መልእኽትታት እዩ ሓሊፉሉ which is after domestic atmosphere ወይ ከዓ after ሃገራዊ ባይታ ውሽጢ ሃገር ብብርካ ዓለም ለኸ ይኹን ኣብ ውሽጢ ዓዲ ልህልዮዋ ነገራት ብምዝራግ መዳይ ግደል ኣለዎም ነገራት እዮም ተገሊጾም ያው ከም ነጥብ ካብ ለሓስኹዎ እንቶ ነገር ሰፊሕን ዝርዝርን ዘለዎ ነገር እንዲዩ ከም መዛተይ ይኽጥዕመና ለሓስኹዎን ገለ ነጥብታት ኣለዋ ዞባ ቀርኒ ኣፍሪካ ልርከበሉ ሕዝያዊ ኩነታት ዓለም እትስጎመሉ ለላ መንገዲ ቁጠባን ፖለቲካን ከምኡውን ሃገር ክትበጽሕ እንብህጎ ብርክ ምዕባለ ጠመተ ዝደልዩ ዛዕባታት ምህላዎም እቲ ቤት ምክሪ ተመልኪቱ እዩ ይብል ኣብ ክልል ትግራይ ያው ምስለሎ ነገር ነዳሐዞቱ ኦዲየንስና ግምት ውሽጢ እቲና ነገራት ንቃንተለና ብመሰረት ውዕል ስምምዕነት ፕሪቶሪያ ኣፍቱ ከባቢ አንጻራዊ ሰላም ባይታ ማሐዝ ከም ልኻለቱ መግለጺ ይሕብር እዩ ኮይኑ ግን ገለ ጠለባት ስለለዎም በሓፈሻ ደሞ ገለ ጠለባት ስለለዎም ኣብ 4 ሸነኽ ሃገር ልሰርሕዎም ነገራት ኣለው ያው ቀጠናዊ ዛዕባ ንብል እንተኮይና ዶብ ሰጊሮም ካፍቱ መንግስታዊ መስርሕ ወፃኢ ያው ናይ ሃገርና ናይ ጉዳይ ርክብ ጉዳያት ወፃኢ ፖሊሲ ትፈልጦ ኢኻ ርክብ ጉዳያት ወፃኢ ልሳለጥ ብመንግስታዊ ኣካል ጥራሕ እዩ ሚኒስተር ጉዳያት ወፃኢ ካብኡ ብልዓቀበውን بالخالوت الملكتهم ريكوغنايزد بالخونو መንግስታው መዝነታት ይልኾን ካውዝ ለዘለለ አይነት ምንቅስቃሳት ኣሎ ዙ ነገር እዚ ለኸደም ለይ ምዃኑ ዳርጋ መረምታ ከወሰደهم ልግባ እዩ ለመላኸት ጸኒሑ በቀጻልነት ኣብ ልተፈላለዩ ቦታታት ናቁጦም ገይሮ ምጽላእቲ ኢትዮጵያ ኣብ ውሽጢ ዓድን ወፃን ልርከቡ ብምትሕባር ናይ መንግስት ዕማማት ኣብ ምድንቃፍ ወይ ከዓ ምዕንቃፍ ማሕበረሰብ መረረት ከስምዕ ከምቱ አንተ ወልገለጽዎ ልግበሩ ስራሕታት በመስራሕን ማሕበረሰብ ኣብ ምድንጋር ልተጸመዱ አካላት አሉ እዚ ብዕቱብ ይስርሐሉ መንግስቱን በጽሕሉ እዩ ያው ለዚኦም ነገራት ክደግሞ ናይቱ ጉዳይ ርዝነት ስለልርኤኒ መንግስታው ቤት ዕዮታት ብግቡ ስራሕቶም ከይፍጽሙ ምግባር ኣብ ሕድሕድ ብርክ ቤት ዕዮታት ለአመሰለ ድሌታት ባይታ ሒዞም መንግስታው ዕማማት በአግባቡ ከይትግበሩ ህዝባው ልኡኻትን ቤት ዕዮታት ልከይዋጻ መረረት ኣብ ልዕሊ መንግስቲ ከዓልብ ስለዚህ ለይተረጋገአት ህዳአት ልጎደላ ሃገር መሰረት ለምንባር ሰፋሕቲ ምንቅስቃሳት ከምለለው ቀረብ ምሕባእ ለምሳሌ መንግስት ብልዑል መጠን ካፒታል ብልዑል መጠን ፈሰስ ካብ ልተፈላለዩ ሃገራት ወፃ ለእትዮም መሰረታዊ ሸቀጣትን ጠለባትን በአግባብ ልተፈላለየ ላማዓሎም ወይ ከዓ ላመብጽሖም ልከይወጽሑ which is ኣብ ማሕበረሰብ ወይ ከዓ afto ናይ ማርኬት ኤሪያ ሾርቴጅ ወይ ከዓ ስኬርሲቲ ልክህሊ ብምግባር
أمونجو منجستن محبرسبن مفحفح القفتر ياو سرحتات لا تصرحوا مصرحهم منجست زوم حقتات زيوم خم لردوم نعاتهم نمقرافون خم لسرح لهم ناي حست مرداتات خمتو عنتو الجلس خيو ميدياتات جزيف جدا لهم ياو محبرسب أو كله شيء نخ كبت صحيح قلي عنتو الجلس يوم حسرتات بهلوم توم حسرتات هارتيفيشال يوم سبسر راح يوم خون يلوم محبرسب رسول كتوال سروح يوم قبل علزين حسوت مرداتات بالتفل على بلاتفورم تاعت بتو سوشيال ميديا بتو سروع ميديا بالخا محبرسبن منجستن حيقون خفدن لكخونو لقورو نقرات يوم لسروح اللومو منجست زي فولتوميو لزوم نقرات يوم لمغرافون كن خدينا يو ياو قدي منجست ببيت مغرد حننته بيلو لا امسلو صراحتات انتوصيو زوم تكبارات ام تكبار لنطفو سبات كانقدو لخلو حقاو مقصعتي ياو لترريو لخون لبل رديت علنا انا بوغني اوكي صبو حزي بفلاي مستي مس نقدي وي مس شقطات تححز كازل علكاي حزس قصالي منالبات كوس خون زبل كاب ندادي جميركا حزن ابنت سابوش تعدي منالبات اندهالو قليوم سبات قصالي كوس خليو بزبل ناي محبا نغرات ابقربا ندحريخا بملكع كونتروباندون بركت زبر يركبو يوم نورمالي علو يوم حتى نبرت اندهالو ግን ገንዘብ ክውስኸለዩ ኢልካ محبا እሞ ሶቲ ተገልጋላይ ከዓ ንኽስእን እና ንኽጉላላ አውሽጥ ዝኻ ስራሕ በአግባቡ ንከይሰርሕ not only በይኖ አይኮነን ባይዘ ወይ ሓደ ናይ ትራንስፖርት ዘመላለስ መኪናሲ ንሱ ነዳዲ በምሳአኑ ምኽንያት ደውተይሉ ንሱ ዘመላለሶም ዝግቡ ዝነበሩ ዜጋታት يوم دوزبلو سو نسوم بأقبابو سرحتهم نخيك كلاتفو سو نسوم خع بأقبابو سرحتهم تزايا كلاتفهم نسوم زبو أبزبوهم وهابتي قالوا تكالاتوش تدما تقلقلتي مسؤول نعوم بمسأنهم مخنيات نخقلالو مقبارنا تتححزيو سو هاجر بناي لكع خمزي زحبرات أبعتي أرقاي يصنبع يعني هاجر نقادو بوليتيكينياتات أقلقلوت وهابتي تكا وشت أقلقلوت وهابتي تكالات بزسرحو وي سبيل سربانت كنبل نخل نقادو خموناتهم صراحتين كنبل نخل أو وشت إزخاء إمبورت إكسبورت قورو أو وشت عدي سرحو كوتاس ناي كلهم موياوي عقمي زلوهم ويدما ناي كلهم سو مويا خبكا بيا حانت عدينا سو كلهم بقنعنا نعدهم مقلقال نحر زي كلو نبينهم نقول يزبل نولكاي زبل تخوينو يو مچم نبرت اندهالوس ناي شقطا قحطسي اندهالو اب ايدوسي صباح كوس خليو بزبل محباء مالت بزيغاتاتونيو تايشمو زغبر زفرد زلو مالتيو سو زيغاتاتو يقولالالو زي حقاو زخونه وسخ يوسخالو تي وسخ نسخا ناخدنا نهار بسكده قصري زيغا ناي مغزاع مكساب ناي مبصح ነገር አለና ሶ እሱ ባዕሉ ቀንዲ ቅርሕንቲዩ ንሓንተ ዓዲ ዝኸውን ስለዚህ ሕጋው ስራሕቲ ዝሰርሑ ኩሎም መንግስቲ መልክዓት ሒዙ ወይ ድማ ዝግበኦም ሕጋዊ ዝኾኑ ስጉምታት እናወሰደ መንግስቲ ድማ ሕፅረታት ተሃልየሞ ወብፍላይ ሕዚ ከም ነዳዲ ኣብ ቀረባ ግዜ ዝነበረ ሕፅረት ኣብ ጅቡቲ ብዝነበረ ምስቲ ናይ ጾመ ረመዳን ብዝተተሓሓዘ ምክንያት እዩ እቲ ምግሉል ኣጋጢሙ ይዝባል ሶ ከምኡ ዓይነት ነገራት ንኸይጋጥሙ ከዓ ኣብቲ መንግስታዊ ስራሕቲ ዘለዉ ሰባት እዚ ዝምልከቶም ኩሎም በአግባቡ አቀድሞም በመትላም ነገራት ታይክ መጽ ይኽል ጽባህ ጾም በምህላው ምክንያት ምናልባት ዝፍጠር ነገር ታህሉ አቀድምካ ቅድም ምምጽኡ ተዘጋጆም ትኽል ነገራት ናይ ምድላው ስራሕቲ ክስራሕ ከም ዘለዎ ሶስ ኩሉ እጃሙ ተወሲዱ እዩ ማለት ዝማዕበለት ሰላማዊትና ማሕበራዊ ርክቦም ጽቡቕ ዝኾኑ ህዝብታት ዝነብሩላ ዓዲ ክትህሉ ትኽል እና ኣብ መንጽር እዚ كل كسرح له نمباليو فسخوت هذا كل على اللي جبوه مسرته ونتفي خابيرها ياو كسعو بايتاك حزول خولون كسعو الخولون نجاراتن قمت وشتي إلى أتي من قستو قدم مدلوات كلو جبويو لبل ملختي بحفشة كذا خاوسيده ياو خمتو عنتو لا جلس لا ينرنا تو نجرزي ناي واقع موسخن والكاوت ألفاتن مبجس يوم الجوري خوني قدم حدا عمتن قلن خور قدام مستر أبي حمد لمنسترات أكيوم لخونه سلطنة يونيرهم تستوى قا إن أفتو نجر سو قولي هو للعل نور نجر ستيت كابتشر للترميو ناينا عدي ناي نقد بايتا ياو تو بوليتيكاو بايتا لحازو سبات نقادو أفريوم تو نقداو من كسر أستلي هنا تو إيكونوميك أكتيفيتي لمملئة ألب بوليتيكاو دليتات يو عليو
ስለዚህ ቤት ምኽሪ ድሕንነት እዩ ነገር ዘውጽይዎ ዘሎ ስለዚህ ዞም ነገራት እዚኦም ብተራ ንግዳው ስልሒት ተለይኾነ ያው እቱ ሃገራዊ ምንቅስቃሳት ኣብ ማሕበረሰብ ጸገማት ፈጢሮም ማሕበረሰብ ምስ መንግስቲ ክናበብ ዝኽእለሉ ዕድላት ኣማሕሚሖም ካልኦት ፖለቲካዊ ጠለባት ባይታ ኣምጺኻ ነገራት ለይዓሪ ቅርጽ ልክሕዙ ልግበር ጻዕሪ ምዃኑ እዩ ተሓቢሩ ዘሎ ብልተረፈ ግን ከምቱ ልገለጽኻዮ ኣብ ምህላው ደቅኻ ሞሊሱ ሓስያ ከብጽሕ ልኽእል ነገር ነጋዳይ ብምዃንኻ ጥራሕ ውልቃዊ ድሌታትኻ ግምት ውሽጢ ብምእታይ ለይግቦ ክስፊ ልምእካብ ልግበር ምንቅስቃስ ሎም ማዓንቲ ለዓዳግ ክወዲ ይኽእል እዩ ተሞሊሱ ግን ስድራኻ ክሓስል ልኽእል ነገር ስድራ ነጋዶ ክሓስል ልኽእል ነገር ምዃኑ ግምት ውሽጢ ብምእታይ ትውቅኑ ዓኳውዳ እቱ ስሩዕ ናይ ንግዲ ሳይንስ መሰረት ልገበረ ስራሕትታት እቱ ንግዲ ብግቡእ ለለይ ምፍላጥ ቱ ስቴት ሌቭል ቱ ናይ ኢኮኖሚ ብርኪ ኢኮኖሚ ሃገር እውን ግምት ውሽጢ ለእትየ ልነጋዶ ልዋሃብ ስልጠናታት ቅርሺ ስለለሓስካዮ ጥራሕ ኣብ ውልቀኻ ክተምጽኦ ምዕባለ ከምለይ ህሊ ብልዓ መሰለ ዘይስሩዕ ካብ ንግዲ በነገራችን ላይ ኮንቬንሽናል እዩ ዓለም ለኻዊ የስምምዕነት መሰረት ገይሩ ብሃገር ለኸ ወይ ከዓቱ ዶሜስቲክ ሎው ልምራሕ ዛዕባ ከም ምዃኑ ለኣመሰሉ ኸይድታት ብዓይኒ ሕጊ ኳስ ለይንፈልጦም ብዙሕ ሕግታት ኣለዉ ብዓይኒ ሕጊ ኳስ ታይ ከስዕብም ልኽእል ናይ ምንቃሕ ስራሕትታት ሚድያታት እውን መንግስቲ ብለለዎ ማሕበራት እውን ለማሕበረሰብ ልቱ ብፍላይ ልቱ ናይ ንግዲ ኮሚኒቲ ልቱ ናይ ንግዲ ማሕበረሰብ ተመሓላለፈ ጸገማት ብምቕራፍ መዳይ مشان أيو إلى حسب بحفشة حزي بفلاي مستي زلنايو وان ناب صديا زكا زي خز أتوزلو وان مستمخانو حرستوت ناب حرشة نكوافرو كله تي سموها حرشة وكلات مالتيو تم حرستوت كجبوم كرخبوز خلو نجارات نكرخبو كسر حك لهم so za عدي سلامة زي أبزن نفتن نرقم عطوات حيلتات دويلهم أو حدا عدي حدا تأشم حدا ناي صدام حور كل يزخل نسخة سراوت من كل خلاله سلزي بمخنات زوم نجارات زيهم زفترو تمهارو تمرتهم بعقبو كرخبو ناتجبوهم زي رخبو بمليونات صورة أبز عدي كم زلوا زوج ريبورتات منستير تمرتهم ملاخت له سلزي زي كله نجارات تقريفو زحشة كبابي نكلونا كله جامو وسيدو سلام عدو نكسرح إنا تصفى نجبر I think بزي كنزاز زمينا مالتي كوميشن هاجراوي مخكر محبرسب بجبو تقبلوه محبرسب لصرحهم سجمات بأقوى وحيزو مس منجستاو سلطان هيزو للو بارتي يخون خلوت تتصاوو ويكعا أب تتصاوو ويكعا أب منجست لينا بحساب للو سبات مكرر عريو قدل كوسد ملختنا تخونون نصبغ إلى حسب صبو أما كتتال فلوي مدب إتبي تقرنياكم تركبون ويكم كبرات تقتاتلنا كلت رأس قديات العلنا نتزاتنا نيرنا رخكب جيزاوي من محدار كل التقراين كمود ما كاب بيت مخربي راود حنت زي ميازيا حدا كل تشحن 10 شعاتنا متمرتها بزقبر واقيبا بزقمقم وقمقام ذهبوا وصيت بزملكتنا مرح سلام مرساخم ودما نجيتاچو علمون ناتزاتنا نيرنا صبوات حسابات رخيكم تخونوا لنا تسفان قبل نسخمون ببزلخمو لكع كم تنحنا نمايت وصنحنا نتمايتكم نزحشت هاجر تقصل لنا إلنا تسفان قبر لم يزحزنا برنامج زي مثل نيرو نسلم كتالكم نمسجنا ببزلخمو سلام نكتخونوا تمنيتنايو